ክርስቶስ ተንሥአ እሙታን በዓቢይ ኃይሉ ወሥልጣን አስሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ህዝቢ እግዚአብሔር ከመይ በኢልኩም አሜን። እቲ ሕያውን ልዑለ ባሕርን ዝኾነ እግዚአብሔር ኣምላኽና ካብ ድቃስ አንቂሑ ካብ ድኻም ኣጽኒዑ ካብ ሕማም አንጽዩ ስሙ ንኽንጽውዕ ቃሉ ንኽንሰምዕ ፈቒዱ እሞ ስሙ ንዘለዓለም ዝኸበረን ዝተመስገነን ይኹን። ንሎሚ ሒዘልኩም መጽእ ዘለኹ ብዛዕባ ሓሙስ ኣዳም ክኸውን እዩ። ኣብ ናይ ቅድስቲ ቤተ ክርስቲያንና ስያሜ ሓሙስ ሓምሸይቲ መዓልቲ ካብ ትንሣኤ ዘላ መዓልቲ ሓሙስ ኣዳም ተባሂላ ትጽዋዕ። ሓሙስ ኣዳም ዝተባህለትሉ ቀንዲ ምክንያት ከዓ ኣብዛ መዓልቲ እዚኣ ተስፋ ኣዳም ዝተፈጸመሉ መዓልቲ ስለ ዝኾነ እዩ። ተስፋ ኣዳም ሓደ ካብቶም 7 ኪዳናት ናይ ቤተ ክርስቲያንና እዩ። 7 ኪዳናት ናይ ቤተ ክርስቲያንና እንብሎም ቀዳማይ ኪዳነ ኣዳም፣ ካልኣይ ኪዳነ ኖህ፣ ሳልሳይ ኪዳነ አብርሃም፣ ራብዓይ ኪዳነ መልከጼዴቅ፣ ሓሙሻይ ኪዳነ ሙሴ፣ ሻድሻይ ኪዳነ ዳዊት፣ ሻውዓይ ኪዳነ ምህረት አዲስ ኪዳን እንብሎ ኪዳነ ምህረት እዩ። እዚኦም 7 ኪዳናት ኣብ ቤተ ክርስቲያንና ኣለዉ። ካብዞም 7 ኪዳናት እዚኦም ሎማዓንቲ ኣብዛ መዓልቲ እዚኣ ዝዝከረሉ ዝኸብረሉ ቅድስቲ ቤተ ክርስቲያን ሓሙስ ኣዳም ብዝብል ስያሜ ሰየመቶ ኪዳነ ኣዳም እዩ። ኪዳነ ኣዳም እግዚአብሔር ነቦና ኣዳም ሂብዎ ዝነበረ ተስፋ ዝተፈጸመሉ እግዚአብሔር ነቦና ኣዳም ዝኣተወሉ ቃል ኪዳን ዝተፈጸመሉ ዕለት ስለ ዘለና ነዚ ብሓባር እንዝክሮ እነኽብሮ መዓልቲ እዩ። እግዚአብሔር ነቦና ኣዳም ኣብ ከመይ ኩነታት ይኣትዩሉ ቅድም ንርአ እስከ እግዚአብሔር ኣምላኽ ነቦና ኣዳም ካብ ገነት ምስ ወፀ እሞ ናብ እግዚአብሔር ኣምላኽ ተጣዒሱ ንስሓ ኣተወ። እሱ ኣብ ሓደ ባሕሪ ኮይኑ ሄዋኑን ከምኡ ተፈላለዮም ሱባኤ ብዝኣተውሉ 35 መዓልቲ ሱባኤ ምስ ኣተው ኣብ መበል 35 እቲ ፈታኒ ሕጂ እውን መልኣኽ ተመሲሉ ናብኦም መፀ። ከምቲ ሃዋርያ ቅዱስ ጳውሎስ ሰይጣን መልኣኽ ተመሲሉ ይመጽእ እሞ እዚ ኣየገርምኩም ዝብሎ መልኣኽ ተመሲሉ ናብኦም መፀ። እሞ እግዚአብሔር ኣምላኽ ጸሎትኩም ሰሚዑ እዩ፣ ስለዚ ንዕውፁ በሎ ናብ ኣዳም ከይዱ ከም ይብሎ ኣዳም ይኣብዮ ናብታ ግራቱ ዝገበራ ናብ ሄዋን ከይዱ እሞ ሄዋን እግዚአብሔር ኣምላኽ ጸሎት ክሰሚዑ እዩ፣ ስለዚ ንዕውፁ ሰብኣይኩም ንፃእ እንተበልክዎ ኣብኒ ምስ በላ ሄዋን ሰሚዓቶ ትወፅእ ንኣዳም እውን ቅድም እዛዝ ኣብናዮ ከምዚ መቕፃዕቲ ወሪድና ሕጂ እውን ተኣብናዮ ካልእ ከይመፀና ንውፃእ ኢላ ተውፅኦ። ሒዝዎም ክኸይድ እንከሎ ግን እቲ ሓቀኛ ምስሉ ገለፀ። ቅድም ካብ ገነት ዘውፃእኩ ኣነ እየ፣ ሕጂ እውን ካብ ሱባኤ ዘቋረፅኩ ኣነ እየ ብምባል ጽሉመ ገጽ ወመፍርህ ወመደንግጽ ከም ዝብሎ ዘፍርሕ ዘርዕድ ኮይኑ ሓደ ዓቢ ከውሒ ናብኦም ኣንከራሪቡ ክፀቕጦም ሰደደሎም። ኣዳምን ሄዋን ብስምባደ ወዲቖም ሃላዋቶም ኣጥፍኡ። ድሕሪ 3 መዓልቲ ካብ ናብ ሃለዋቶም ዝተመልሱ ምስ ነቑሑ እግዚአብሔር ኣምላኽ ሓደ ቃል ኪዳን ኣተወሎም። እዛ ቃል ኪዳን እዛ ኪዳነ ኣዳም እንብላ እያ። ብሃሙስ ዕለት ወመንፈቃለ ዕለት እትወለድ እምወለተ ወለትከ ወእድህክ ውስተ መርህብከ ወእትቤዘወከ በመስቀልየ ወበሞትየ ትብል ቃል እያ። እዛ ሃይለ ቃል እዚኣ ኣብ መጽሓፍ ቀለሚንጦስ ኢና ንረኽባ። ድሕሪ 5,005 መዓልትን ፈረቓን ካብ ጓልጓልካ ተወሊደ ብመስቀለይ ብሞተይ ከድሕነካ እየ እትብል ቃል ኪዳን ነቦና ኣዳም እግዚአብሔር ኣተወሉ። እዛ ቃል ኪዳን እዚኣ ኣብ ዝተፈጸመትሉ ዘመን ስለ ዘለና ንኣዳም ድሕሪ 5 መዓልትን ፈረቓን ከድሕነካ እየ ከም ዝበሎ ካብ ትንሣኤ መበል 5 መዓልቲ ዘላ ሓሙስ ከዓ ሓሙስ ኣዳም ተባሂላ ትጽዋዕ። ኣዳም ድሕነቱ ዝተፈጸመላ ማለት እዩ። ተፈጸመ ተስፋ ኣቦ በማርያም ድንግል ወበቀራንዮ ተተክለ መድኃኒት መስቀል ከም ዝብል ተስፋ ኣቦው ተስፋ ኣቦታት ተስፋ ኣዳም ተስፋ አብርሃም ተስፋ ይስሐቅ ተስፋ ያዕቆብ ተስፋ ኩሎም ኣቦታትና ተፈጸመ ብመን ብማርያም ድንግል ብስጉው ቃል እቲ ካብ ቅድስቲ ድንግል ማርያም ካብ ስጋ ስጋ ካብ ነፍሳ ነፍስ ብዝወሰዶ ብኢየሱስ ክርስቶስ ተፈጸመ። እቲ መድኃኒት ዝኾነ መስቀል እውን ኣብ ቀራንዮ ተተኽለ እንዳበለት ቅድስቲ ቤተ ክርስቲያን መሃልየት ከም እትኸውን ሎሚ ተስፋ ኣዳም ዝተፈጸመሉ ዕለት እዩ። ተናዘዘ ብቺ ኣኮኑ ህልና ቀዳማይ ኣብ ኣመ እምገነቱ ተሰደ ብሃዘን እጹብ ከም ዝብላ መልክዕ ኪዳነ ምህረት
እቲ ብሓዘንን ብሰቀቃውን ብንብዓትን ካብ ገነት ዝወፀ ኣዳም ሕጂ በቲ ካብ ስጋ ስጋ ካብ ነፍሳ ነፍሲ ዝወሰደ ብኢየሱስ ክርስቶስ ተናዘዘ ተደበሰ ሓራ ወፀ ካብ ሓጢኣት ናብ ጽድቂ ካብ ሞት ናብ ህይወት ካብ ውርደት ናብ ክብረት ካብ ምብስባስ ናብ ዘይምብስባስ ተቀየረ ለዚ ሎሚ ተስፋ ኣዳም ዝተፈጸመሉ እንኽብረሉ ዕለት እዩ እንብሎ እዚ እግዚአብሔር ኣምላኽ ዝበሎ ኣይጠልምን ይሄሱ ችናንየ ወይ ይሄሱ ዘወፃእ ማእፉየ ከም ዝብል እግዚአብሔር ኣምላኽ ካብ ቃሉ ዝወፀ ቃል እግዚአብሔር ዝኣተወልና ቃል ኣይሕሱን ሰዓቱን መዓልቱን ወርሑን ዓመቱን ምስ ኣኸለ ገለ እኳ ከየሕለፈ ወይ ከየትረፈ ኣብ ሰዓት ኣመፂኡ ነቦና ኣዳምን ንደቁን ኩሎም ዘድሓነሉ መዓልቲ ስለ ዘለና በዚ እዛ መዓልቲ እዚኣ ሓሙስ ኣዳም ተባሂላ ትፅዋዕ ኩልና ደቂ ኣዳም ብዝገበሮ በደል ንሕና እውን ብሞተ ስጋ ሞተ ነፍስ ብርደተ መቃብር ርደተ ሲኦል ንወርድ ነበርና በኣምላኽናን ብመድሓኒናን ኢየሱስ ክርስቶስ ምእንታና ብዘፍሰሶ ደሙን ብዝኸስከሶ ዓፅሙን ግና ሎሚ ከዓ ንሱ በጃ ስለ ዝኾነና ብቤዛነት ናይ ኢየሱስ ክርስቶስ ከዓ ሎሚ ሓራ ወፃና ነዚ ክርስቶስ ንሃዋርያት ስጉኡ ክህቦም እንከሎ ደሙ ክህቦም እንከሎ ኣብ ዕለተ ሐሙስ ምሴተ ሐሙስ እንታይ እዩ ዝብሎም እዚ ምእንቲ ብዙሓት ዝወሃብ ምእንቲ ብዙሓት ንበጃ ብዙሓት ዝወሃብ ስጋ እዩ እንኩ ብልዑ እዚ እውን ምእንቲ ብዙሓት ሕድገት ሓጢኣት ዓለም ዝወሃብ እዩ እንክስተዩ ኢሉ ደሙ ከም ዝሃቦም ቅዱስ ደሙን ስጉኡን በጃና ሂቡ ሓራ ዝወፀናሉ መዓልቲ እዩ በኣዳም ውድቀት መፂና ከም ዝነበረ ብክርስቶስ ከዓ ትንሳኤ ረኸብና ነዚ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 15 ፈቅዲ 45 እንታይ ይብል እቲ ቀዳማይ ሰብ ኣዳም ህይወት ዘለዎ ፍጡር ኮነ እግዚአብሔር ኣምላኽ ንኣዳም ክፈጥሮ እንከሎ ካብ ምድሪ ጭቃ ገበረ እሞ ድሓር ኡፍ በለሉ ይብል ነቶም ኣርባዕተ ባህርያት ንፋስ መሬት ማይ መሬት ንፋስ እሳት ነዚኦም ኣርባዕተ ባህርያት መሬት ኡፍ ኢሉ ለባዊት ነባቢት ህያዊት ዝኾነ መንፈሳዊ እሞ ህይወት ዘለዎ ፍጡር ኮነ ይብሎ ነዚ እቲ ካልኣይ ኣዳም ህይወት ዝህብ ኮነ እቲ ካልኣይ ኣዳም ግና ህይወት ዝህብ ኮነ ካልኣይ ኣዳም ዝበሃል ዘሎ ኢየሱስ ክርስቶስ እዩ ንሱ ህይወት ዝህብ ኮነ ቅድም ክመፅእ ዘለዎ ግን እቲ ባህርያዊ እዩ እምበር እቲ መንፈሳዊ ኣይኮነን ባህርያዊ ማለት ኣዳም እቲ ወዲ መሬት ቀዳምነት ክመፅእ ዘለዎ ድሕሪኡ እቲ መንፈሳዊ ዝመፅእ እቲ መሬታዊ ካብ መሬት ስለ ዝኾነ እቲ ቀዳማይ ሰብ ካብ መሬት ስለ ዝኾነ መሬታዊ እዩ እቲ ካልኣይ ሰብ ግና ካብ ሰማይ ስለ ዝኾነ ሰማያዊ እዩ እቶም መሬታውያን ከምቲ መሬታዊ እዮም እቶም ሰማያውያን ከዓ ከምቲ ሰማያዊ እዮም እምበኣር ምስሊ ናይቲ መሬታዊ ከም ዝለበስና ምስሊ ናይቲ ሰማያዊ ከዓ ክንለብስ ኢና እቲ ቀዳማይ ኣዳም ዝብሎ ዘሎ ኣቦና ኣዳም መሬታዊ እዩ እቶም መሬታውያን ከዓ ከምቲ መሬታዊ እዮም እቲ ካልኣይ ኣዳም ኢየሱስ ክርስቶስ ግና ሰማያዊ እዩ እቶም ሰማያውያን ከዓ ከምቲ ሰማያዊ እዮም ምስሊ እቲ ቀዳማይ ኣዳም ማለት ምስሊ እቲ መሬታዊ ከም ዝለበስና እሱ ብዝገበሮ ሓጢኣት ንሱ ብዝገበሮ ዓመፅ ሞት ከም ዝለበስና ሕጂ ከዓ ብምስሊ እቲ ሰማያዊ ክንለብስ ኢና ምስሊ እቲ ሰማያዊ ህይወት ጽንዓት ጽድቂ ንጽህና እዩ ክብሪ ስለዚ ምስሊ ናይቲ ሰማያዊ ናይ ኣዳም ናይ ኢየሱስ ክርስቶስ ናቱ ክንለብስ ኢና ከም ዝበለ ሎሚ ምስሊ እቲ ሰማያዊ ለቢስና ህይወት ለቢስና ጽድቅን ንጽህናን ሒዝና ኣብ ቅድሚ እግዚአብሔር ብትንሳኤኡ ዝተንሳእናላ ዕለት ስለ ዝኾነት ሐሙስ ኣዳም ተባሂላ ትፅዋዕ ድሓር ግን ኣብ ትንሳኤ ዘጉባኤ ብክንገር ዘይከኣል እንሕጎሰላ ደቂ ሰብ ፈፂምና እንቕየረላ ካብ ምብስባስ ናብ ዘይምብስባስ ካብ ብልየት ናብ ምሕዳስ ካብ በራሲ ናብ ዘይበርስ ካብ ሞት ናብ ህይወት ፍጹም እንቕየረላ ከዓ ከም ቅጽበት ዓይኒ እንቕየረላ ግዜ ክትመጽእ እያ እሞ እግዚአብሔር ኣምላኽ ነዛ መዓልቲ እዚኣን ነዛ ሰዓት እዚኣን ከብፅሐና ቅዱስ ፍቓዱ ይኹን ስለዚ ኣሕዋተየ ሎሚ እግዚአብሔር ኣምላኽ ነቦና ኣዳም ዘድሓናሉ ቃል ኪዳኑ ዝተፈጸመሉ ዕለት ኢና ዘለና እግዚአብሔር ኣምላኽ ንእንታና በጃ ዝኸፈለሉ እሞ ሓንሳብና ሓዋርም ኣበር ዘይብሎም ገይሩ ንዓና ዘንጻህሉ ኢና ዘለና ደጊምና ናብ ሓጢኣት ከይንምለስ ንጽህናና ቅድስናና ጽድቅና ዓቂብና
ኣብ ቅድሚ እግዚኣብሔር ክንነብር እሞ እግዚኣብሔር ከዓ ኣብ መወዳእታ ምስሊ ናይቲ ሰማያዊ ንጉስ ናይ ኢየሱስ ክርስቶስ ከልብሰና ፍጹም ንዕኡ ክንመስል ሕጂ ንጽህናና ሓሊና ቅድስናና ሒዝና ክንርከብ ቅዱስ ፍቃድ ናይ እግዚኣብሔር ይኹነና። ሓሙስ ኣዳም ዝተባሃለሉ ምክንያት በዚ እሞ ኣብዛ ሓሙስ ኣዳም ዝድሓነላ ተስፋ ኣዳም ዝተፈፀመትላ ኣዳም ኣብ ቅድሚ እግዚኣብሔር ዝኸበረላ ናብቲ ቀዳማይ ምስሉ ዝተመለሰላ ጥራሕ ዘይኮነው ኣዳም ናብ ቀዳማይ ክብሩ ተመሊሱ ናብ ገነት ኣትዩ ንጽህንኡ ሒዙ ብዝበለፀ ከዓ ኣምላኽ ዝኾነላ ዕለት እያ እውን ይብል። ኣምላኽ ዝኾነላ ዕለት ከመይ ማለት እዩ? ኣማልክቲ ኣንትሙ ወደጭ ቀልዑል ኩልኩም ከም ዝበሎ ዘማራይ ዳዊት ኣንቱ ደቂ ልዑል ኩልኩም ንስኻትኩም ብፀጋ ኣማልክቲ ኢኹም ይብለና። ኣቦና ኣዳም እታ ዝምነያ ዝነበረ ኣምላኽ ምዃኑ እዩ ዝምነ ነይሩ። ኣምላኽ ምዃኑ ይምነ ስለ ዝነበረ ከዓ በዛ ዕለት እዚኣ ኣምላኽ ዝኾነላ ዕለት እያ። ኣምላኽ ዝኾነላ ክብል ከሎ እንታይ ማለት እዩ? ኣብ ዘፍጥረት ምዕራፍ 3 እንታይ ዝብል ኢና ንረክብ? ናሁ ኣዳም ኮነ ከም ኣሃዱ እምን ነይረ። እንሆ ኣዳም ከም ሓደ ከባና ክፉኡን ፅቡቅን ዝፈልጥ ኮነ። ኣዳም ተለዊጡ ከም ስላሴ ኮይኑ ማለት ድዩ? ኣይፋሉን። እንታይ ዳ እቲ ካብቶም ሰለስተ ኣካላት ሓደ ኣካላዊ ቃል ካብ ናይ ኣዳም ስጋ ለቢሱ እሱ ኣዳም ኣምላኽ ከም ዝኾነ ማለት ኢየሱስ ክርስቶስ ፍጹም ሰብ ፍጹም ኣምላኽ ከም ዝኾነ ንኸረዲሙ ወዲ ሰብ እቲ ዝምነዮ ዝነበረ ክብሪ በዛ መዓልቲ እዚኣ ዝረኸበሉ ስለ ዘለና ኣማልክቲ ኣንትሙ ወደጭ ቀልዑል ኩልኩም ዝተባሃለ ነዚ እሞ ስለዚ ከምቲ ቅዱስ ሳዊሮስ ንሕና ካብ ፀሓይ ንበልፅ ኢና ካብ ወርሒ ካብ ከዋክብቲ እውን ንበልፅ ኢና ኣብ የማናይ ኣምላኽ ኣብ መንግስቲ ኣምላኽ ማለት ኣብ መንበረ ፀባኦት ኣብ የማን ኣምላኽ ዝተቐመጠ ስጋ ካብ ስጋና ከም ዝበሎ ንሕና ሎሚ ዝኸበርናሉ ልዕል ዝበልናሉ ህይወት ዝረኸብናሉ ኣማልክቲ ተባሂልና ዝተፀዋዕናሉ ዕለት እሞ በዛ በረኽቲ ዕለት እዚኣ ሓሙስ ኣዳም እግዚኣብሔር ኣምላኽ ፀጉኡ ኣብዚሑ ኣፈድፊዱ ነታ እትመፅእ መንግስቱ ወረስቲ ክንከውን ንኡ ሃብየ ብሩካን ለኣብየ ክብለና ቅዱስ ፍቃዱ ይኹነልና። ስብሃት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር ለዓለም ወለዓለመ ዓለም ኣሜን።